سلام زي خبركم تخاتلتي بين تي في نلو معربي خلت ميازيا زد تدالو علتو زينة تنزلكم متصلخو كم وترو كيساف فصامي دباتنا نختكتاتولا ندعدمكو بقدامነት አርዕስተ ዜና ግብጽ ኢትዮጵያ ሱዳንን ቀዳም አብ ዲሞክራቲክ ኮንጎ ከራኸባየን ኢትዮጵያ አብ ትግራይ በጀምላው ቅጥለት 1907 ተቀቲሎም ኦክስፋም ጾታው ምዝመዛ ፈጽሞም ንዝበሎም ክልተ ሰራሕተኛታት ረድኤት አጊዱ ودبتنا عالمنا هاجرات أوروبا خطابت كوفيد 19 هزبن أمهاب عزين مدنوين قبول يكونن كبر كم زنغفن قال انزل هس الزيناتات حيزلكم متسلخو سنين ايم كتال جزين لا تمنخو ابزا channel دمه هنا يوترو تخاتلت نختكونو سبسكرايب كتجبرو بخبري عدمكم ግብጽ የኢትዮጵያን ሱዳንን ቀዳም አብ ዲሞክራቲክ ኮንጎ ከራኸባየን ሱዳን ግብጽን ኢትዮጵያን አመምላ አስራር ሀገር ድብዳሴ ኢትዮጵያ በዝምልከት ቀዳማ ዋና ከተማ ጉባኤ ከራኸባየን ሚኒስትር ጉዳያት ወጻይ ናይተናይ መፈላላይ ሀገራት ካብ 3 ሚያዝያ አብ ኪንሻሳ ከራኸባየን ምንጭታትና የወጻ አገልግሎት አብ ኪንሻሳ ናይ መሪህነት ቦታታትን ነቲ በዩኒ አፍሪካ ዝቀረበ ሪፖርት ከም ዝራገጾም ነኤኤፍፒ ሓቢሮም اتياب زحلف ورح لكاتتا بومبر حبرة أفريقيا كون زاقلقل بريزيدنت فيليكس تشوسيكيدي نفلم أوانك انقرأيوم اتاخيبا بأبومبر ناي أستراليا موسى فاكي محمودن كم ناي جيني أفريقيا أبومبر يو زكايد يغنبر أجنداتي من ميات جنا آيتنت سرن سودان مس حبرة أفريقيا مالتون مس حبرة أوروبا حبرة منقسات أمريكان ودو حبرات منقساتن بحبار بمخان 4 محاورات زسالت مسرح كت مسرح تساويت آري والام ግብጽነት መግለጽ ይደግፋት ተቋን ተነብረት ኢትዮጵያ ግን አሞንጎም ስልጣን ክሉ ከም እትደልህ ገሊጻያም ሚኒስትር ጉዳያት ወጻይ ኢትዮጵያ ንትሕትነት እቲ ዘተንም غيار በመሰረተቲ በ2015 ዝተኸተመ ውዕል ዶብ ክግበር አለዎ ባህልዩ እቲ ዶብ ሰለስቲኦም ሀገራት በመሰረት ናይ ሰናይ እምነት መሮታት በመخخር ወይካ በመዝራብ አብለሊ ዶብ ንዝፍጠር ዝኾነ ይኹን ክርክር መዕለብ ክገብሩሉ እታዋጅቶም ሀገራት በመክርኻር ወይካ ድርድር ክፍታሕ አንተ ዘኪሎም በሐባር ናይ መፍታሕቶም ናይ ሙንግኝነት ወይካ ናይቲ ጉዳይ ናይ ርዕሰ ምሕዳር ናይ መንግስቲ ሓላፍነት ሓላፍ ጉዳያት ሕቶ ኸርቡ ይኽእሉም ዝብልን ኮላዩ ኣብ ትግራይ በጀምላው ህልቂት 1907 ተቀቲሎም ኣብ ትግራይ ኣብ ልዕሊ 150 ዝኾኑ ወታደራት በዝፈጽሙ ጀምላው ቅትለት ኮማንዶታትን አስገርተ ሰባትን ዳርጋ 2000 ዝኾኑ ሰባት ተመራመርቲ ብዛዕባ ግጭት በመጽናዕ ከም ተቀትሉ ተፈሊጡሎም እቶም በዕድመ ዛዕበዩ ግዳያት ኣብቲ ሰዓታት ክል ዕድመ ዝርከቡ ኮይኖም እቶም ዝናሱኻ ህፃናት ይምነሮም ኣብ ቤልጂየም ዝርከብ ዩኒቨርሲቲ ገንተን ብሓደ ጉጅለ እተኻየደ ጉጅለ ሓበሬታ ተመርክዙ ዘቕረቡ ጸብጻብ ከውን ከሎም እቲ ኣብ ትግራይ ግጭት ካብ ዝጅምር ዝሓለፈ ዓመታት ሒዙ መጽናዕቲ ዘካየድ ዘሎ ጉጅለም ካብ አባላት ስድራ ቤቱን ፈተውቱን ካብ ማዕከናት ዜናን ካብ ካለ ምንጭታትን በዝረኸቡ ምስክርነት ጸብጻብ ሰጊሩ ይዘሎም እቲ ዝርዝር ሓደ ካብቲ ኣብ እዋን ውግእ ሰላማውያን ሰባት በብዝሒ ከም ተቀትሉ ዝገልጽ ኣብ ቅድመ ህዝቢ ዝቀረበ ጸብጻባት እዩ እቲ ኣብ ልዕሊ ብዙሕ ግፍዒ ከም ተፈጸመ ዝተገለጸሉ ኣህጉራዊ ጸቕጡን ክውሰኸሉ ከም ዝኸውን ተንተንቲ ይዛረቡ ይኹን እምበር ሓይልታት ፌደራልን መሻርክቶምን ተዋጋእትን ኣብ ልዕሊ ሰላማውያን ሰባት ዝፈጽሙ ጀምላው ቅትለትን ዓመፅን ካብ ሽዑ ኣትሒዙ ቀፂሉ እዩ ኣብ ቀረባ መዓልታት ኣብ ከባቢ ከተማ ሰለኸለኻ ኣብ ማእከል ትግራይ ኣብ ዝርከብ ኣገዳሲ መንገዲ ግጭት ተኻይዱ ካብቲቶም ጉጅለ ዝፈጽሙ ጀምላው ቅትለት 20 ዝኾን ማለት ብውሕዱ 5 ሰባት ዝሞቱሉ አጋጣሚታት ኣብ ዝሓለፈ ወርሒ ተፈጺሙ ኣብቲ ብሸነኽ ምዕራብ ትግራይ ዓሌታዊ ምጽራይ ተኻየድላ ኣሳት 250 ሰላማውያን ሰባት ልዕሊ 3 መዓልቲ ተቐቲሎም እዮም ቅድሚ 8 መዓልቲ ኤርትራውያን ወታደራት ኣብታ ካብ ከተማ መቐለ ብሸነኽ ደቡብ ምዕራብ 50 ኪሎ ሜትር ርሕቃ ትርከብ ግሪዛናት ባህል ቁሸት 13 ሰባት ቀቲሎም እዮም እቶም ግዳያት ኣብ 50ታት ዝዕድሜም ዝርከቡ 3 ሰቡት ሓያሎ ኣንስቲ ጓል 15 ዓመትን ጓል 2 ዓመትን ዝርከቡም እዮም ፕሮፌሰር ያኒሰን ዘስሙነቲ ምርመራ ዝመርሕ ኣብ ትግራይና 10 ዓመታት በህይወት ሰሪሑን ዝሰርሐን ጂኦግራፊ እቲ ምርመራ ከም መዘክርታ ውግእ ምዃኑ ገሊጹሎም ከምዚ ድማ ክብል ኣብ ጸብጻብ ወስፊሩ እዞም ውልቀ ሰባት እዚኣቶም ክርስዑ የብሎምን እዚ ገብናት ውግእ እዝኻ ክምርምርዎ ኣለዎም እቲ ዝርዝር ናይቲ ዝፍጸም ዘሎ ነገራት ዕምቆቱ ንምርኣዩ ብዙሓት ከም ዘለዉ ንፈልጢና ስምን ኩነታቶምን እዞም 1900 ግን ንፈልጢና ኢሉ ኣብ ዝርዝሩ ልዕሊ 2000 ዝኾኑ ሰባት ድማ ቴሌፎን ብምድዋል ተጻፊፉ
ገለ ካብ ሜቱ ዝኾኑ ሰባት ምስ መሰኻኽር ተገብረ ቃለ መጠይቕ እዩ ሙሉ ዝርዝር ናይ ግዳያት ካብ ናይ ማሕበራዊ መራኸቢ ፖስትታት ዘተጠርነፈ ክኸውን ከሎም ካልኦት ምንጭታት ድማ ናይ ልዕሊ 7000 ይበጽሑ እቲ ቀንዲ መጽናዕታዊ ጽሑፍ ኣብቲ ሓበሬታ ተመርኪሱ ብሐሙስ ምስ ወጸም እቲ ኣስማት ኣብ ትዊተር ወፂኡ እቶም ተመራመርቲ ከም ዝገለጹ ካብቶም ተለለዩ ግዳያት 300 ጥራዮም ብነፈርቲ ውግእ ወይ ከዓ ብመዳፍዕ ዝሞቱ መብዛሕትኦም ኣብ እዋን ፈተሻ ወይ ድማ ኣብ ኣክሱም 800 ሰባት ከም ዝሞቱ ኣብ ዝእመነሎም ከተማ ማይካድራ ብዝተፈጸመ ናይ ጃምላው ቅትለት መጥቃዕቲ ተጠቂዖም ዝሞቱ ሚልዮናት እሙናት እዮም ተባሂሉ ኣብ ዝተጠርጠረ ቦታ እዩ ለልቴ ሳሚታዊት ካብቶም ግዳያት ደቀ ተባዕትዮ ኮን ከሎም ገለ ካብቶም ተሓታትነት ብምትእማን ክውስኑ ዝኽእሉ ተርዮታት ወታደራት ኢትዮጵያ 14 ሚታዊት ናይ ተቕትለት ኣብ ጎኒ ሓይልታት ፌደራል 45 ሚታዊት ኣብ ጎረቤት ሃገር ኣምሓራ ድማ ዘይስሩዕ ኮማንዶ ዝተሰለፉ ወታደራት ኤርትራ እዮም ናይ ዓይኒ መሰኻኽር ወታደራት ኢትዮጵያን ኤርትራን ኣብ 18 ሚታዊት ጉዳያት ብሓባር ይሰርሑ ከም ዘለዉ ወቒሶም ኦክስፋም ጾታዊ መዝመዛ ፈጺሞም ንዝብሎም ክልተ ሰራሕተኛታት ረድኤት ኣጊዱ ትካል ገባሪ ሰናይ ዓባይ ብሪጣንያ ኦክስፋም ምስቲ ኣብ ዲሞክራሲያዊት ሪፐብሊክ ኮንጎ ተፈጺሙ ዝተባሃለ ክሲ ጾታዊ ምዝመዛን ጥቕዓትን ንኽልተ ሰራሕተኛታት ረድኤት ካብ ስርሖም ከም ዝኣገዶም ኣፍሊጡ እዚ ምእጋር ሰራሕተኛታት ረድኤት ናይቲ ኣብ ዝሓለፈ ወርሒ ሕዳር ኣብ ልዕሊ እቲ ትካል ዝቐረቡ ክስታት ንምምርማር ዝተበገሰ ደጋዊ ምርመራ መቐጸልታ ከም ዝኾነ ድማ ሓቢሩ ሰራሕተኛታት ረድኤት ትካል ገባሪ ሰናይ ኦክስፋም ኣብ 2018 ኣብ ሄይቲ ኣብ ጾታዊ ብዕልግና ምስታፎም ይዝከር ነቲ ኣብ ሄይቲ ዘጋጠመ ምንቅጥቃጥ መሬት ሰዒቡ ገለ ኣባላት እቲ ትካል ፋይቶት ምጥቃሞም ኦክስፋም ብዕልግና ሰራሕተኛታቱ ሓቢኡ ብዝብል ተኸሲሱ ነይሩ ኦክስፋም ግና ነቲ ኣብ ልዕሊኡ ዝቐረበ ክሲ ከም ዘይወዓሎ ብምግላጽ ኣብ ኣተሓዛ ጾታዊ መጥቃዕቲ ንዘርኣዮም ጌጋታት ምስ ዘይሻራዊ ኮሚሽን ምጥያስ ኮነ መንግስቲ ዓባይ ብሪጣንያ ሓገዝ ካብ ምስላሕ ምቁጥብ ምጥላቡን ይቕሬታ ሓቲቱሉ እዩ ኣብ ዝቐረባ ግዜ እቲ ገባሪ ሰናይ ትካል መንግስታዊ ሓገዝ ክሓትት ከም ዝፍቀደሉ ጸብጻባት ጋዜጣ ታይምስ ይሕብር ከም ጸብጻብ እቲ ጋዜጣ ብ21 ነባራትን ሰራሕተኛታትን እቲ ትካል ዝተፈረመም 10 ገጽ ደብዳቤ ናብ ኣመራርሓ እቲ ትካል ተላኢኹ ኣብ ጾታዊ ብዕልግና ጥቕዓትን ጉሕለትን ኣድልዎን ዝተሳተፉ 11 ሰባት ክስ ከቃልዕ እቲ ደብዳቤ ነቲ ዝቃልዑ ድማ ብህይወቶም ምፍራሕ ይበጽሖም ነይሩ ኢሉ ኦክስፋም እቲ ገባሪ ሰናይ ኣብ መፈለምታ ምርመራ እዞም ሓደሽቲ ክስታት ከምዚ ተተሓባበረን ምዕባለታቱ ይከታተሉ ከም ዘሎን ኣብ ዘውፅኦ መግለጺ ሓቢሩ ንውፃእ መዓት ምሕጋዝን ብውሑስ መንገዲ ክዛረቡን ኣብ ምግባር ሓዊሱ ጉቦና ክንፍጽም ከም ዘለና ኣጸቢቕና ንፈልጥ ኢና እቲ መርመራ ብፍትሓዊ ውሕሱን ውጽኢታውን መንገዲ ንምዝዛም ኣበርቲዕና ንሰርሕ ኣለና ኢሉ እቲ ገባሪ ሰናይ ትካል ኦክስፋም ካብ 1961 ጀሚሩ ኣብ ዲሞክራሲያዊት ሪፐብሊክ ኮንጎ ንልዕሊ 700,000 ውሽጣዊ ተመዛበልቲ ጽሩይ ዝስተማይ ጽሬትን ህጹጽ ረድኤትን ምግብን ኣብ ምቕራብን ንስደተኛታት ኣብ ምእንጋድን ክሰርሕ ከም ዝመጸ ኣብ መርበብ ሓበሬታ ዘውፅኦ ሓበሬታ ይገልጽ ውድብ ጥዕና ዓለም ንሃገራት ኤውሮፓ ክታበት ኮቪድ-19 ንህዝብን ኣብ ምሃብ ኣዝየን ምድንጓይን ቅቡል ኣይኮነን ክብል ናቒፉ ኩነታት ናይቲ ለበዳ ኣብቲ ኣህጉር ካብ ቅድሚ ሕጂ ንላዕሊ እናኸፈ ከም ዝኸደ ዝገለጸት ውድብ እቲ ናይ ክታበት ወፍሪ ምዝሓልሁ ንህላው ናይቲ ለበዳ ኣብተን ሃገራት ከናውሑ ከም ዝኽእል ኣብቲ ውድብ ዳይሬክተር ዞባ ኤውሮፓ ሃንስ ኩሉገ ኣጠንቂቑሎም ኣብ ሓያሎ ሃገራት ዝተጀመረ ወፍሪ ክታበት ብዝተፈላለየ ምኽንያት ከም ዝተደናጎየን መጠን መልከፍቲ ይውስኽ ከም ዘሎን ጸብጻባት ይገልጹ ካብቲ ለበዳ ንምውጻእ ክታበት እቲ ዝሓሸ ዘለና መንገዲ ይኹን እምበር ወፍሪ ናይቲ ክታበት ኣዝዩ ምዝሓሉ ቅቡል ኣይኮነን ክብል ሃንስ ኩሉገም ኣብ ዘውፅኦ መግለጺ ሻቕሎቱ ገሊጹ መፍራይ ክታበት ብምዕባይ ነቲ ክታበት ኣብ ምሃብን ዘሎ እንቅፋታት ብምእላይን ከምቲ ሕጃ ዝሓዝናዮ ኩሉ ብልቃጣት ብምጥቃምን ነቲ መስርሕ ክነቀላጥፎ ኣለና ኢሉ እንተዘይኮይኑ ብሰንኪ ትሑት ክታበት ሃገራት ሕብረት ኤውሮፓ እጽዋታትን ካልኦት እገዳታትን ክገብራ ክግደዳ ምዃነን ተዛሪቦም ኣብ ዝሓለፈ ሰሙን ሩስያ ኣብ እትርከብ ልዕሊ 50 ሃገራት ኤውሮፓ ልዕሊ 1.6 ሚልዮን ሰባት ክልከፉን ከለዉ ኣስታት 24,000 ከም ዝሞቱ ውድብ ጥዕና ዓለም ሓቢሩ
زاغيت 10 مليون نايتي أسطت شعات 100 مليون زبط حزب نايت أغور ترايوم حانساب تختيبو زلوم أبتو زوبا حجي أسطت 45 مليون سبات بيت فيروس تلخفو مهلوم يقلات نتي لبدان مكلخل إسران شوعاتن كابتن لعلي حامسة هقرات كفيلاوي ويمولو عطوة آويجن هزنبرين تنكنايتي مدن واي كتابة حبرة أوروبا مس تكالات مفر كتابة زنبر هنا يوعل مس حب كمونا مفراين من مقرحن زنبر تساقامات مخانو ينقر بزي كازي حيالو هقراتا بقولنا وسعبه نايتي بأوكسفورد يونيفرستن كومبانيا أسترازينيكان زفري كتابة بزنبر سكفتها كتابة دو آبيلن زنبرين كتابة أوكسفورد أسترازينيكا مرقع دم يسابيو زبل شاولة فتيركو أنت نبرم تكالم كوتار مدهانيت حبرة أوروبا جن جبتي كم زي رخب مقلات هاجرات كتكمالو كم زخله موسانو يذكر فرنسا بريزيدنت إيمانويل ماكرون تمال روبو حادش إجدادات أوجلهم كاب قدام جميرون نخل تسامنتي زصنح كفيلاوي عصوا خجمريوم عبيات تمرت هاجرون سالساي غزي تعاصين كصنحه توسينلهم بتمساسالي اب جرمن متن ملكفتي يوس كم زلو تفليتم عصت 35 شح جرمناويان حكايمكا ابناي ولقيت كلاتهم كتابت كبوه مدلوات يغبرلهم اب بلجيمون متن ملكفتي بموساو اجداتات خغبر ኳ ተሐሲቡን ተነበረም ቤት ፍርዲ ብራስለስ ኩሎም እገዳታት አውሽቲ 30 መዓልታት ከለዓሉ አዚዙሎ زخبركم تهاتلتي بين تفي نلوم زبلنا يوم السنة دونا أبزي ودينا لنا مسانا سلتصنحكم بلبنا مسكن سنين عخم